በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣብ ህሉ ኩነታት ህዝቢ ትግራይ ኣመልኪቱ ብናይ ኤርትራ ኦርቶዶክስ ተዋህዶ ቤተ ክርስትያን ሃገረ ስብከት ስካንድናቭያን ፊላንድን ዝወፀ እዋናዊ መግለጺ ንኡስራት ከማኣስርቶም ኮይንኩም መከራ ይፀግቡ ንዘለዉ ከዓ ከምኣቶም መከራ ትፀግቡ ከም ዘለኹም ኮይንኩም ዘክርዎም ዕብራውያን ምዕራፍ 13 ፍቕዲ 3 ከም ዝፍለጥ ኣብ ልዕሊ ጎረቤትናን ሓውናን ዝኾነ ህዝቢ ትግራይ ምኽባር ሕጊ ብዝብል ጉልባብ ቁሉዕ መንነታዊ ፅንተት ካብ ዝጅመር ድሮ 3 ወርሒ ኣቑፂሩ ኣሎ። ከም ሳዕብኑ ከዓ ብቓላት ክግለፅ ዘይከኣል ከቢድ ሰብኣዊ ህልቂትን ንዋታዊ ዕንወትን ኣኸቲሉን ገና እውን ይቕፅል ኣሎ። እቶም ነዚ እኩይ ተግባር ዝሃንደሱ ሰባት ነዚ እኩይ ፍፃሜ ምኽባር ሕጊ ብዝብል ስም ከገልብዎ እኳ እንተፈተኑ፣ እቲ ኣብ መሬት ዘሎ ኩነት ግና ህዝቢ ትግራይ ሓንሳብን ንሓዋሩን ካብ ገፅ ምድሪ ንምድምሳስን ህላዊኡን ታሪኹን ሓኺኽካ ንምድርባይን ዝተፈብረኸ ኣረሜናዊ ተግባር ምዃኑ ባዕሉ እቲ ፍፃሜታት ኣፋውፂኡ ይዛረብ ኣሎ። ምክንያቱ ኣብ ትግራይ ንሰምዖን ንሪኦን ከም ዘሎና ደቂ ኣንስትዮ ኣፀያፊ ብዝኾነ መንገዲ ብወተሃደራት ይዕመፅ ኣለዋ። ቆልዑን መንእሰያትን ኣንስትን ሰብኡትን ብዘይ ኣፈላላይ ኣካል ስንኩላን እውን ከይተረፉ ብዘይ ንዕስያ ይቕምፀሉ ኣለው። ካብኡ ሓሊፉ እውን መራሕቲ ሃይማኖት ኣብ ፍቕድኡ ከም ከብቲ ይሕረዱ፣ ኣብያተ ጸሎት እውን ብተመልከተለይ ይዓልዉ ኣለው። እዚ ከይኣክል ከዓ እቶም ካብ ጥሜትን ካብ ስሕለት ካራን ዝተረፉ ብሂወት ምእንቲ ከይቅፅሉ ንጥሜት ከም መሳርሒ ኩናት ብምጥቃም ረድኤት ንከይኣቱ ስለ ዝተኸልከለ መዓንጣ ዘይቆፀሩ ህፃናትን ኣረገውትን ሓዊስካ ብሓፈሻ ሙሉእ ህዝቢ ትግራይ ብሓለንጊ ጥሜትን ሕማምን ክሃልቕ ተፈሪድዎ ይርከብ። እዚ ኩሉ ዝፍፀም ዘሎ ግፍዕታት ዕላማ ናይ ዝተወልዒ ዘሎ ኩናት ሕጊ ንምኽባር ዘይኮነስ ህዝቢ ትግራይ ንምጥፋእ ዝተኣልመ ምዃኑ እዩ ዘርእየና። ስለዝኾነ ከዓ ኦርቶዶክስ ተዋህዶ ቤተክርስትያን ኤርትራ ኣብ ሃገራት ስካንድናቭያን ፊንላንድን ነዚ ሰብኣውነት ዝጎደሎ ኣረሜናዊ ጭፍጨፋ ህዝቢ ትግራይ ብትሪ እናኮነና ናብቶም ብዓፀቦ ዝሳቀዩ ዘለው ህዝብታት ትግራይን ኤርትራውያን ስደተኛታትን ረድኤት ብህፁፅ ክበፅሕ ዝካየድ ዘሎ ኩናት ብህፁፅ ደው ኢሉ ዘተን ዝርርብን ክጅምር፣ ሰራዊት ኤርትራ ካብ መሬት ትግራይ ጠቕሊሉ ክወፅእ፣ ምቕታል ስቢላውያንን መራሕቲ ሃይማኖትን ደው ንክብል፣ ማሕበረሰብ ዓለምን ዝምልከቶም ኣካላትን ዝግብኦም ፃዕርታት ክገብሩ ፃውዒትና ነቕርብ። ፃውዒት ንክቡር ህዝቢ ኤርትራ ኣብ ውሽጥን ወፃእን። ኣብ ውሽጢ ሃገር ዘለካ ክቡር ህዝቢ ኤርትራ፣ ንባዕልካ ኣብ ገፊሕ ቤት ማእሰርቲ ትነብር ስለ ዘለካ ብዛዕባ ኣብ ዓለም ዝግበር ዘሎ ኩሉ ንጥፈታት ክትፈልጥ እኩል ሓበሬታ ክትረክብ ከምዘይትኽእል ኣፀቢቕና ንፈልጥ ኢና። ይኹን እምበር ብዓቕምካ ኣብ ከባቢካ ንእትርእዮ ውፅኢት ናይ እከይ ተግባራት ኣጥቢቕካ ክትኩንኖን ከም ህዝቢ ሓላፍነትካ ክትዋፃእን መድረኽ ይጠልበካ ኣሎ። ምክንያቱ ኣብ ግዜ መግዛእትታት ሃይለስላሴን ደርግን ኣብ ከምዚ ኩነታት ወዲቕካ ምንባርካ ናይ ቀረባ ተዘክሮ ስለዝኾነ ክትርስዖ ኣይግባእን። ብሓፈሻ እውን ብዛዕባ ኩናትን ውፅኢቱን ልዕሊኻ ዝፈልጦ ካልእ ሕብረተሰብ ከምዘየለ እናዘኻኽርና እዚ ሕጂ ኣብ ልዕሊ ሓዊካ ህዝቢ ትግራይ ዝበፅሕ ዘሎ በደል ልክዕ ዓበኻ ይበፅሕ ከም ዘሎ ጌርካ ብምርኣይ ብዘለካ ዓቕምን ብዝረኸብካዮ ኣጋጣምን ካብ ናይ ታሪክ ተሓታትነት ክትርሕቕ ኣብ ርእሲ ልቦናኻ ከነዘኻኽረካ ንፈቱ። ፃውዒት ኣብ ስደት ንዝርከብ ሕብረተሰብ ኤርትራ፣ ኣብ ዳያስፖራ ትነብር ዘለካ ሕብረተሰብ ኤርትራ ተቃዋሚኹን ደጋፊ ብዘየገድስ ኣብ ዝበለፀ ቦታን ዝሓሸ ኩነትን ትነብር ስለ ዘለካ
ኩሉ እቲ ኣብ ልዕሊ ህዝቢ ትግራይ ዝፍፀም ዘሎ ቃላት ዘይገልፆ ግፍዕታት ብቐጥታ ይኹን ብተዘዋዋሪ መንገዲ ትከታተሎ ብምህላውካ ካብቲ ኣብ ውሽጢ ሃገር ዘሎ ህዝብና ዝኸበደ ሰብኣዊ ሓላፍነት ከም ዘለካ ክዝንግዖ ኣይግባእን። ይኹን እምበር ገለ ውሕዳት ኤርትራውያን ነቲ ኣብ ሃገርና ብዘሎ ስርዓት ተሃንዲሱ ኣብ ህዝቢ ትግራይ ዝካየድ ዘሎ ቁሉዕ ወራር ዝተፈላለየ ምስምስ እናቅረቡ ሕጋውን ምክንያታውን ከምስልዎ ላዕልን ታሕትን ክብሉ ይረኣዩ ኣለው። ህዝቢ ትግራይ ንምጥፋእ ኣብ ዝግበር ዘሎ ቃልሲ ስርዓት ግደፍን ተልኣኣኽቱን ዝፈፀምዎን ዝፍፅምዎ ዘለውን ኣረመናዊ ተግባራት ከዊልካ ዘይኽወል ሓቂ ክንሱ ጓል መገዲ እናፈጠርካ ንምኽዋሉ ዝግበር ዘሎ ሓሸውየ ኣብ ልዕሊ ህዝቢ ትግራይ ድርብ በደል ምፍፃም ማለት ስለዝኾነ ብኣግኡ መኣረምታ ክግበረሉ ኣለዎ ዝብል ፅኑዕ እምነት ኣሎና። ኣብ ባህልና ሓደ ሰብ እንተስ ብፍላጥ እንተስ ብዕሽነት በደል እንተፈፀመ ለባምሓው ክክሕስን ኣብ ክንዲ እቲ ዝበደለ ኮይኑ ይቕሬታ ብምሕታት ከዓ ዕርቅን ሰላምን ክሰፍን ምግባርን ልሙድ ነገር እዩ። ስለዚ ሕጂ እውን ኣብ ስደት እትነብር ኤርትራዊ ብተመሳሳሊ መንገዲ ሙሉእ ኤርትራዊ ሓላፍነትካ ተሰኪምካ ነዚ ዝግበር ዘሎ ኣረሜናዊ ተግባራት ክትክንኖን ካብኡ ሓሊፍካ እውን ንህዝቢ ትግራይ ካብ ፅንተት ንምድሓን ኣብ ዝግበር ወፍሪ ካብ ካልእ ሕብረተሰብ ብዝበለፀ እጃምካ ብምብርካት ልቢ ህዝቢ ትግራይ ክትድብስ ፃውዒትና ነቅርብ። ለቦዋ ንክቡር ህዝቢ ትግራይ፣ ዝኸበርካ ህዝቢ ትግራይ ኣብ ውሽጥን ኣብ ወፃእን፣ እዚ ኩሉ ኣብ ልዕሊካ ዝተፈፀመን ገና እውን ዝቅፅል ዘሎን መንነትካ ንምጥፋእ ዝዓለመ ኣረሜናዊ ግፍዕታት ካብ ልቢ እናሕዘነና ኩሉ እቲ ዝበፅሐካ ዘሎ በደላት ብዘይ መጠን ይሕመናን የቐንዝወናን ከም ዘሎ ክትርዳኣልና ንደሊ። ዝኸበርካ ህዝቢ ትግራይ፣ እዚ ፈታንን ክፉኡን ግዜ መወዳእታ ከም ዘለዎ ተረዲእካ ከም ቀደምካ ብፀሎትን ብፅንዓትን ክትሓልፎ ለበዋና ነቅርበልካ። ቀፂልና በቲ ኣብ ኤርትራ ዘሎ ሕጊ ኣልቦ ዝኾነ ስርዓት ዝተላኣኹ ወተሃደራት እቲ ኣብ ልዕሊካ ዝተፈፀመን ዝፍፀም ዘሎን በደል ኣዝዩ ከቢድን ልቢ ዝሰብርን እኳ እንተኾነ፣ ይኹን እምበር ህዝቢ ኤርትራ ዝሓልፈ ዘሎ ኩነት ብምርዳእ ንቀፃሊ ክልተኣዊ ሰላም ክትብልን ይቕሬታ ክትገብር ብትሕትና ንሓተካ። ዝኸበርካ ህዝቢ ትግራይ፣ ዕላማ ናይቶም ሃንደስቲ ናይ ዝህልቂት ኣብ መንጎ እዚ ክልተ ሓው ዝኾነ ህዝቢ ትግራይን ህዝቢ ኤርትራን ነባሪ ፅልኢ ንምትካል ከም ዝኾነ ትስሕቶ ኢኻ ኣይንብልን። ስለዚ ፀላእትና ብምልላይ ሓበራዊ ፍታሕ ከምናዲ ዳኣ እምበር ኣብ መንጎ እዚ ክልተ ህዝብታት ፅልኢ ከይነግስ ከም ቀደምካ ውሕሉል መንገዲ ክትክተል ለበዋና ንቅርብ። ብወገና ህዝቢ ትግራይ ካብ ዘለዎ ፀበባ ንምውፃእ ኣብ ዝግበር ወፍሪ ኣቕሙና ከነበርክት ድልዋት ምዃንና ከነዘኻኽር ንፈቱ። እግዚኣብሄር ሰላሙ ይሃብና። ኦ ጎይታ ህዝብኻ ኣድሕን ርስትኻ እውን ባርኽ። ቤት ፅሕፈት ሃገረ ስብከት ስካንድናቭያን ፊላንድን 5 ለካቲት 2021 ሽወደን። ጳጦስ